ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ፣ ኣብ ዘዘለኹሞ ሰላምን ጥዕናን ንምነየልኩም። ካብ ኣገረምቲ ዕላላት ገድሊ ኣብ ትሕቲ ዝብል ኣርእስቲ ንሎሚ ዓዲመልኩም ዘለኹ ገዲም ተጋዳላይ ተኸስተ ኣባይ ወዲ ኣባይ እዩ። መጀመርያ እንቋዕ ደሓን ጸናሕካና። እንቋዕ ደሓን መጻኻ። ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ እሞ ደሓር ናብታ እንዕልለላ ጉዳይ ክንሰግር። ኣነ ተኸስተ ኣባይ ይበሃል። መብዛሕትኡ ግዜ ብወዲ ኣባይ እየ ዝፍለጥ። ኣብ 78 ኣብ ምዝላቕ ምስ ቀያሕቲ ዕምባባ ተሰሊፈ፣ ኣብ 81 ድሮ ሻድሻይ ወራር ከኣ ናብ ሰራዊት ከቲተ ማለት እዩ። ክሳብ ሽዑ ግን ቤት ምስወራ ነርና። ኣብ ሻድሻይ ወራር ክሳዕ ናጽነት ከኣ ተዋጋኢ ሰራዊት ነይረ ማለት እዩ። ሕራይ እሞ ወዲ ኣባይ፣ ነዊሕ ክኸውን ይኽእል እዩ እቲ ዕላል፣ ሓፈሻዊ ናይ ገድሊ ዘይኮነ፣ ብፍላይ ኣብ ሓንቲ ፍጻሜ ኣተኲርና ኢና ከነዕልል። ካልእ እዋን እውን ከምኡ ትዝክሮ ዘበለ ኸኣ ከተካፍለና ተስፋ ንገብር። እሞ እዛ ሎሚ እነዕልለላ፣ ሓደ እዋን ኣብ ናይ ሬድዮ ምልክት ከሎኻ ዘጋጠመትካ ፍሉይ ፍጻሜ ከም ዘላ ሰሚዕና ኢና መጺእና። እስከ ብዛዕባ እዚኣ ኣዕልለና። መኣስ እዩ ነይሩ እቲ እዋኑ? ከመይ ነይሩ እቲ ኩነታት? እወ፣ ኣነ ካብ ድሕሪ ሻድሻይ ወራር ካብ 83 ምልክት ተማሂረ፣ ናይ ሬድዮ ኦፕሬተር ኮይነ ኣብ ተዋጋኢ ሰራዊት ነይረ። እታ ኣጋጣሚት፣ እታ ፍልይቲ ኣጋጣሚት ኣብ 90 ድሕሪ ባጽዕ ምስ ተታሕዘት፣ ጸላኢ ንባጽዕ ንምምላስ ዳርጋ ካብቲ ናይ ፈንቅል ንላዕሊ ዝነውሐ ግዜ ዝወሰደ ነዊሕ ምርብራብ ዝነበረሉ፣ እዚ ግን ናይ ግንባር ጊንዳዕ ተባሂሉ ዝጥቀስ ብጸጋም ሸነኽ ክሳብ ዓድረሶ፣ ካብቲ ክሳብ ጫፍ ፍልፍል ንምራራ ንበዓል ፍሸይ ገጽካ ዝነበረ ጫፍ ግንባር፣ ኣብኡ ከቢድ ምርብራብ ስለ ዝነበረ፣ ኣብኣ ደጋጠመትና እያ ነይራ። እቲ ኲናት ከኣ ከምዚ ሓደ ዓርክና ዝበሎ፣ ኣንኳይ ነዊሕ ኲናት፣ ነዊሕ ጓይላ ከማን የሰልችወካን እዩ ዝበሃል። ቀሊል ነገር ኣይኮነን። ቀሊል ነገር ኣይኮነን። እሞ ኸኣ መዓልታት ዝወሰደ ጥራይ ዘይኮነስ፣ ናብ ኣዋርሕ ዝቐጸለ እዩ ነይሩ፣ ኖ? ሕጂ ጸላኢ ብሓይሊ ተደይፈንጠስኩ እዩ ነይሩ። ምስ ኲናት ምንዋሕ ከኣኒ እቲ ዓቕሚ ሰብ እናተጸንቀቐ ከይዱ፣ ውጉኣት በዝሑኻ፣ ስዉኣት በዝሑኻ፣ ድኻም ኣሎ፣ ገልጠምጠም ኣሎ፣ ካልእ ኩሉ ኲናት ዝፈጠሮ ሽግራት ኣሎ። ሕጂ ኣብ ከምዚ እዋን ከለና እዩ ጸላኢ፣ ንሕና ብየማናይ ሸነኽ ጫፍ ናይ በዓል ከባቢ ፍልፍል ስለ ዝነበርና፣ ንከባቢ ምራራ ሸነኽ ብኡ እውን ጫፍ ስለ ዝነበርና፣ ክጥዎ መደባት ነይርዎ፣ ብላዕሊ ቀጻሊ ጸቕጥታት ትግበረሉ ነይሩ። ሕጂ ኣብዚኣ እታ ኩነታት ኣጋጢማኒ ማለት እያ። እስኪ ከመይ እያ ነይራ? እታ ኩነታት ዕለቱ፣ ከመይ? እዋኑ፣ ሰዓቱ? እወ፣ እቲ ዕለቱ ልክዕ ክዝክሮ ኣይክእልን እየ፣ ግን ኣብ ወርሒ 3 ኣቢሉ ማለት እዩ፣ እቲ ናይ ምርብራብ ዝነበረሉ እዋን እዩ። እወ፣ 90 ማለት እዩ፣ ኣብ 90። እዚ መብዛሕትኡ ግዜ ኣብ ቴሌቪዥን ድሕር ደምጽዎ ኣሎ፣ ሓደ ኣብዚ ናይ ወያነ ኩነታት ኣዛዚ ኮይኑ፣ ኣብዚ ርእሱ ፋሻ ተጠቕሊሉ ገለ ዝረአ፣ እወ። ሬድዮ ሒዙ፣ እወ። ንሱ ብርሃነ ተዓገስ በለዛ እዩ ዝበሃል። ዳሕራይ ከማን ኣብ ባሬላ ጽዒኖም ገለ ክወስድዎ ይረአ እዩ። ንሱ ብርሃነ ተዓገስ ኣብዚ ናይ ወያነ ኩነታት። ሽዑ ኣብ 90 ግን እሱ መራሕ ፈጥሩ ነይሩ፣ ኣነ ኸኣ ናይቶም ምልክት ስታፍ ኮይነ ኣብታ ቦጦሎኒ ነይረ። ኣሎ፣ ብህይወት ኣሎ ሕጂ። ኣሎ፣ ኣስመራ ኣሎ፣ ንራኸብ ኢና። ዝቐረባ ግዜ ከማን ተራኺብና ነይርና። ሕጂ እሱ እዩ ነይሩ መራሕ ቦጦሎኒ። ኣነ ኸኣ ናይቶም ምልክት ስታፍ ከም ዝበልኩኻ ነይረ። ሕጂ እቲ ኲናት ምስ ሰልቸወካ ከምቲ ዝበልኩኻ፣ ሓደ ሓደ ግዜ ናይ ቀንጠብጠብ ስራሕ ትሰርሕ ኢኻ። ሕጂ ሰለስተ ሬድዮ ነይረን ምሳና። ምስ PRC ዝራኸባ ናይ ኮርያ ሬድዮ ነይረን፣ RUP ዝበሃላ። ሕጂ ኣብ ቦጦሎኒ ከመይ ኣመዳድበአን ነይሩ ሰን፣ ሓንቲ ምሳይ ኣላ፣ እታ ሓንቲ ምስታ ስለያ ጋንታ ኣላ፣ እታ ሓንቲ ኸኣ ምስቶም ኤምዳድ ቁጠባ ገለ ምስቶም ሎጂስቲክ ዝበሃሉ ምስኦም ኣላ። ሕጂ እታ ሬድዮ ምስ PRC ትራኸብ እያ፣ ውሑድ መስመር እዩ ዘለዋ እምበር ምስ ዓበይቲ ሬድዮ እውን ትራኸብ እያ። ሕጂ እቲ ኲናት እንዳሰልቸዎ ምስ ከደ፣ ንየማን ሸነኽ ኢና ነርና ከም ዝበልኩኻ፣ ጠውየ፣ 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 እቲ ኲናት ይቕጽል እዩ ዘሎ። እቲ ምሳና ዝዋጋእ ዘሎ ሓላፊ ረኺበ ማለት እዩ። እቲ ተኹሲ ንጹር ይስማዕ፣ እሱ ኸኣ ይሽገር፣ ኣብ ላዕሊ ዝነበረ ኣዛዚኡ ኸኣ እንታይ ይብሎ? መጸውዒ ረሲዐ ኣለኹ፣ ኣሞራ ድዩ ገለ እዩ ዝብሎ ነይሩ። ከምዚኣ ተደይ ጌርካ ኢሉ ይህድዶ። እቶ ጥራይ ድብሎ ነይሩ። ብኣምሓርኛ እወ። ሕጂ ጠውየ ጠውየ፣ እቲ ምሳና ዝዋጋእ ዘሎ ጸላኢ ረኺበዮ። እቲ ሓላፊ ማለት እዩ። ሞት ኣለቃ ድዩ፣ ኣምሳ ኣለቃ ድዩ፣ ኣይፈለጥኩን ኣለኹ። ግን እቲ ተኹሲ ንጹር፣ እንደገና ከኣኒ ብላዕሊ ኮይኑ ከኣ የጨንቖ። ዓቕሚ የብሎምን፣ እቶ ጥራይ ይብሎ። ግባ ጥራይ ይብሎ በቃ። እሱ ከኣ ኣነ ዓቕሚ የብለይን፣ ሰብ ውሒድኒ ኣሎ ብል። እንደገና እውን ብኣምሓርኛ ውሒድኒ ጥራይ ዘይኮነሲ፣ እቲ ባህሪ ከማን ኣሸጊርኒ ኣሎ ገለ ብል። ከምኡ ኢሉ ሕጂ ኣነ እታ ድምጺ እንደገና ነጺራለይ። እቲ ተኹሲ ከኣ ኣዝዩ ንጹር። ናህና ተኹሲ ይስማዕ፣ ናተን ተኹሲ ይስማዕ። ጠሊፍካዮ ማለት እዩ፣ እቲ ምስጢራዊ። እዋ። እዋ። ሽዑ ምስጢር ኣይነበረን፣ በቃ ብቓልዕ እዩ ነይሩ። ዳሕራይ እንታይ ይብል እቲ መወዳእታ፣ ነቲ ናህና ድፋዕ ስሒታ ሓንቲ RPG ኣብ ሰማይ ትፍጀር። ትሪኣ ኣለኻ ዶ እዛ ትክ ብሎ። ኣነ ኸኣ ሪኣ ኣለኹ። እወ ሪኣ ኣለኹ ብሎ። ሕጂ ብየማን ናህና እያ። ልክዕ በታ ትሕቲኣ ዘላ ስንጭሮ ብኣ ተጠዊኻ ብየማኖም ዋላ ሓደ ዓቕሚ ሰብ ስለ ዘይብሎም ብድሕሪኦም ተጠወይዎ። ብቐጥታ ንዓና ማለት እዩ። እዋ። ኣብኣ ከለኹ ሽዑ ነዚ ዝብለካ ዝጸናሕኩ መራሕ ቦጠለን እዚ ብርሃነ ተዓገስ ዝብልኩኻ፣ እዋ። እዚ በለዛ፣ ወጠፋእና በለዛ ብሎ። ከምዚ ኢለን ጥውያና ኣለዋ፣ ከምዚ ዝብላ ኣለዋ። እንታይ ይዛረባ ኣለዋ? እዋ። ካላስ ጠዋሊ ምስቶም ዝምልከቶም ሓለፍቲ ተረዳዲኡ፣ ሕጂ ኣነ እኳ እቲ መን ከም ዝመጸ እቲ ሰብ ኣይፈለጥኩን፣ ግን ካብታ ሓንቲ ቦጦሎኒ ሓደ ዘምዘሚ ዝበሃል ሕጂ ብህይወት ኣሎ። ኣብ እዋ። ኣዛዚ ሰራዊት፣ ኣብ ብርጌዳት ገለ ኣሎ። እድሪስ ዘምዘሚ እዩ ድብሎ። ንሱ ድሓዛ ጋንታ ካብታ ሓንቲ መጺኣ ትኽ ኢላ ናብታ ዝበለና በዓል ዝሓበረና ጸላእ ማለት እዩ። እወ፣ እወ። ናብኣ ተታሒዛ ከምታ ዝተባህለት ትኽ ኢለን ብኣ መጺአን ኣብኣ ነትርፈን። እቲ ዝዛረብ ነበረ ከማ ናብኣ ተረኺቡ ኮይኑ ድምፁ ጠፊኡ ገለ ጠፊኡ ብከምዚኣ ተዓዊትና ኣላ ማለት እዩ። ሕጂ እታ ስራሕ ማለት እዚ ኩናት ናይ ሓደ ሰብ ኣይበሃልን፣ ናይ ኩሉ ስራሕ እዩ። ተረዲኻኒ? ንኣብነት ንፉዕ ተኳሳይ ትብል እንዲኻ፣ ተኳሳይ መን ጥይት መሊእሉ፣ መን ሎጂስቲክ ቀሪብሉ ገለ ዜርካ ዜርካ ሓደ ሰብ ዝፅዋዕ ኣሎ ኸውን። ናይ ውልቀ ሰብ ዝበሃል ስራሕ ግን የለን። ሕጂ እታ ኩነታት ከዓ ሳላ ብቐንጠብጠብና፣ ሳላ ምስልቻው፣ ሳላ ዝጠለፍናየን እምበር ወይ ምተዓወታልና ነይረን ወይ ኣብ ካልእ ሽግር መእተዋና ነይረን ማለት እዩ። ዝገርም እዩ ግን፣ እዚ ዓብዪ ተመክሮ ክኸውን ይኽእል እዩ ማለት እኮ እዩ። እወ፣ ብጣዕሚ። ሕጂ እንታይ መሲልካ፣ ኩሉ ግዜ ምስቲ ዘለኻዮ ኩነታት ኢኻ ተተኣሳስሮ። ሕጂ እሱ ንጹር ድምፂ ምስ ኮነ እኮ ኣነ ኣስተውዒለ ክሰምዖ ጀሚረ እምበር፣ ከምቶም ካልኦት በብዓይነቶም ዝስምዑ ኣብቲ ሬድዮ ትረኽቦም ሲ ሸለል ኢልካ እውን ክትሓልፎ ትኽእል ኢኻ። እሳ ግን ንጽርቲ ድምፂ፣ እንደገና ከዓኒ እቲ ድምፂ ናይ ጥይት ከዓ ሰምዖ፣ እንደገና ከዓ ይጭነቕ። ዳሕራይ እታ ቦምባ ኣርቢጃ ዓሪቓና ማለት እዩ። እዛ ትክ ትሪኣ ዘለኻ፣ እወ፣ ብኣ ተዓዊትናለን ማለት እዩ። ዝገርም እዩ። እሞ፣ እዛ ሓበሬታ እዚኣ ንስኻ እንተዘይትረኽባ ነርካ፣ እወ። ሳዕቤኑስ ከቢድ ምኾነ። ምኾነ፣ እወ። ምኽንያቱ እንታይ መሲልካ፣ ምስቲ ዝነበረና ዓቕሚ ናይ ሰብ ዋሕዲ ነይርና፣ እንደገና እውን ድኻም ነይርና። እቲ ብየማን እውን ፈጺሙ ኣይተትሓዘን ስለ ዝነበረ፣ ከምታ እሱ እቲ ኣዛዚአን ዝበለን ተጠውየን ሓደ ነገር ምወሰዳ ማለት እዩ። መጥቃዕ ነይረን። እወ፣ ማለት ምተዓወታልና ኮይኑ ይስምዓና ኣነ። እንታይ ኢልኩም ሽዑ? ሽዑ ደኣ ኖርማል። ሕጂ ድሕሪ ነዊሕ፣ ድሕሪ ናጽነት ገለ ክንራኸብ ከለና ሻሂ ክንሰቲ ገለ ንዝክራ ገለ ከም ኖርማል ነዕለላ እምበር፣ ሽዑ ደኣ እቲ ኩነታት ቀጻሊ ስለ ዝነበረ ከም ኖርማል ክሳብ ሽመያ ሓሊፋ። ብዙሕ ከም ቀላል ነገር። ከም ቀላል ነገር እዩ ሓሊፋ። እምበር ክንደይ ህይወት ኣድሒና። ኣድሒና፣ ናይ ብሓቂ። እወ፣ ብዙሕ ኣድሒና፣ እወ። ጠንቁ እንታይ መሲልካ? ሰብ ባጽዕ ናይ ፈንቅል፣ ናይ ፈንቅል ይብል እምበር፣ ፈንቅል እንኳ ናይ ዝተወሰና መዓልታት ውግእ እያ ነይራ። ማለት ካብ ዓበት፣ ካብቲ ግንባር ጎላጉል ተበጊስካስ ባጽዕ መሓሲ ዝተወሰነ ስርሒት እያ ነይራ፣ ተዓዊታ። ድሕሪኡ ባጽዕ ንምድሓን ዝነበረ ውግእ ግን ጠገለ ኣይነበሮን። ኣብ በዓል ኩበይሲ ክፍለ ሰራዊት ሙሉእ ኣብ ሓንቲ ጎቦ ክዋጋእ ከሎስ ቀሊል ኣይኮነን። እዚ ካብ ጊንዳዕ ንሸነኽ ደቡባዊ ምብራቕ ዘላ ዓባይ ጎቦ፣ ካብኡ ኣትሒዝካ ክሳብ በዓል ዓዲ ሮሶ ዘሎ ኪድ ንየማን ከኣ ክሳብ እዚ ዝብለካ ዘለኹ ፍልፍል በዓል ጋሕያት ኣይትበል፣ በዓል እዚ ርእሲ እምባደርሆ ኣይትበል፣ በዓል እንክሒቴት ኣይትበል፣ በዓል እዚ እንታይ ደብረ መዓር ገለ ገለ ኩሉ እዚ በዓል ድግሳና ገለ ዝበሃል ማእለያ ዘይብሉ ከቢድ ውግእ ይካየድ ነይሩ፣ ብዘይ ዕረፍቲ ማለት እዩ። ሕጂ፣ እቲ ሓራ ንምውጻእ ንባጽዕ ጥራይ ዘይኮነ እቲ ንምክልኻላ እዩ። ንምክልኻላ ምስ ተታሕዘት። ምስ ተታሕዘት ንባጽዕሲ ንምክልኻላ ዝግበር ዝነበረ ኲናትሲ ብጣዕሚ ከቢድ እዩ ነይሩ፣ ዕረፍቲ ኣይነበሮን። እንደገና እውን ንሕና ኣመጻጽኣና ባጽዕ፣ ሓንቲ ብርጌድ ናህና ተሳቲፋ ነይራ። እተን ክልተ ብርጌዳት ግን ሮራ መንሳ ኢና ነይርና። ሕጂ ባጽዕ ክትጅመር ከላ፣ እቲ ናይ ጎላጉል ውግእ ክጅመር ከሎ፣ ብሮራ መንሳዕ ከኣ ናይ ግድን እተው ተባሂልና፣ ንጸላኢ ጸቕጢ ማለት እዩ። ኣብኡ እውን ተሳቲፍና ኢና፣ ኣብኡ እውን ከሲርና ኢና። ካብኡ እንደገና ነዚ ከኣ ክንርድእ ከኣ ናብዚ ግንባር ጊንዳዕ መጺና። ኣብቲ ግንባር ጊንዳዕ ከኣ ከም ዝብለካ ዘለኹ ከኣ ዕረፍቲ ዘይነበሮ ኲናት እዩ። ስለዚ ጥይትሲ ዕምባባ ክሰርሕ ኣይኮነትን ተሰሪሓ ነው። እንታይ ዓይነት ሓደጋ ከም ዝሰዓበ ነይሩ ትብል? እዛ ደጋጠመና ኩነታት? እወ። እታ ምልክት ንስኻ እንተዘይትረኽባ፣ እታ ሓበሬታ። እወ፣ እንተዘይረኽባስ እንታይ ምኾነት መሲልካ? ሓደ፣ ኲናትሲ ንእሽተይ ነቓዕ እንተዘይተጠቒምካላ፣ ወይ እንተተጠቒምካላ፣ ወይ ተዐውተካ፣ ወይ ትጎድኣካ እያ። ሕጂ እታ ጸላኢ ብኣ ተጠውዩ ዕድል ረኺቡ ነይሩ እንተዝኸውን፣ እንታይ ሳዕቤን ምመጸ? ናይ ጸላኢ ሓይሊ እያ ትውስኖ። እምበር፣ ታሕቲ እውን ክቕጽል ይኽእል፣ ክሳዕ ሰሎሙና እውን ክቕጽል ምኸኣለ። ሀ? ወይ እውን ንዓና ጥራይ ጣዕጣዕ ኣቢሉ እውን ዓቕሚ እንድሕር ደይ ነይሩ፣ ኣብኣ እውን ክካረጅ ደው ምበለ ነይሩ። እቲ ሳዕቤን ዝመጽእ በቲ ኢልካ በቲ ከቢድ እዩ። ሀ? ዋላ ሓደ ሰብ ክፈለላ፣ ዋላ 10 ሰብ ክፈለላ፣ እዚ በቲ ኢልካ በቲ ከባድ እያ። ንጸላኢ እንድሕር ደኣ መደቡ ፈሊጥካ፣ ኣብ ረብሓኻ እንድሕር ቀይርካዮ ከኣኒ፣ ብኡ መጠን ከኣ እታ ዓወትካ ዓባይ ትኸውን ማለት እዩ። ሰኣን ከምዚኣ ምፍላጥ እውን ክንደይ የጋጥም ነይሩ ማለት እዩ ጸገማት። ጸቢቑ። ዳር እንታይ መሲልካ፣ ብሓፈሻ ሽዑ እኮ ኣነ ኣብ ደይ ስርሐይ ስለ ዝኣተኹ እየ እምበር። እሱ እኮ እዩ። ኣብ ደይ ስርሐይ ኣትየ ተዓዊተላ እምበር፣ ናቱ ጥራይ ዝሰርሑ ተጋደልቲ እኮ ነይሮም እዮም፣ ጠለፋ ዝበሃሉ። እሞ ወደባይ፣ ናይ ብሓቂ ሕጂ ከተዘንትዎ ከለኻ ቀሊል ይመስል፣ እናተዛነና ነዕልሎ ኣለና። ኣብቲ እዋን እቲ ግን ክሳብ ክንደይ ከቢድ ምንባሩ ከኣ ርድኣና። ብዝኾነ ካልእ እዋን ከኣ ኣብ ገለ ፍጻሜታት ዝዘከርካዮ ክነዕልል ተስፋ ንገብር። ኣዚና ነመስግን። የቐንየለይ።